سلام تخطاتلتنا هذا القناة كما تخونوا لومي أقداسي تمرت نخلنا تغمنا هذا غريبة زلخو نايلوما أرسدما reasons why people keep ignoring you ويدما سبات سلمنتاي شلل يقابزوخا ويشلل يقابزوخي مچم أبزي بفلا أبسدت نبرو لزلنا مستفل عليه عين سبات بسراح بتمرتك نرغب نقددينا كفالنا هيوتنا ونيو هذا حدا جزيجن أبو كوب سب كلها حنت كتزارب زي تقولوا له درجة له من عالبات بو من صرد ما سبات زقباك عقالبو زقباك أجهبو ويتقدر سنة يقول كانيوم أبز كنتات زي كم زخجاتم كله بزح جزية توسبات حماقات ويكا زي قدوس ويزنعكو خيم يسمعنا من عالبات نحنا ننصبارقون بحريات أنصار ربحانا أنصار تندوليو يسرقوا يلوجن كان استوعل لنا سلازنا يلوم فيديو نفسنا نخنفتش عندي انتهى صدمة انتهى تجركايم سبات مسؤول كتقلل كم زيت دلين أقداس السبن بزح تقداس نتك وهذا كازو لون زي مسلوم إذن لو مستقصن حمش بتاعت كل تستوعلنا كانوا وجدنا نخلينا تراي مستوعلن متكبرني زاد لينمو let's get started نتقدمي تنطبي waiting for permission مچ أبكوب ناي سبات هاللخا مستفلالي سبات مسحالو دي مسكلتم سلسة سبات هاللخا مالتيو هجي انتاي تتبال لخصها هي كستو نسخي تزارب با كمي مسلك نعاخي انتاي ريتو خابز قدايزي كبلوخي ويكبلوخا تتصبه مچم أبزان نبر الله زلنا عالم بفلا يابز معرابا وعالم بزح سب كزارب يزدلي ولا تهم سعادي يزبلكم يس تزبلته كسمع مخال نخالوت كزاربو عدل مهابيو كل سبقنا يقبروني نيزي سلازي نسخة كتزارب وي حتى خامونتي ناي زربا عدل كخفتو لك تتصبنت لها ما يبكى يتروح بتخليها بعال خايخا تروح بزلكا سلازي من هالبات تزلكا حسكاسي حجي سخا تراخا ناباخا يكبلوخا كساسيوخا تصبه نزجن زي قبرو سبات بزحسلو زلو بو منصر دما بعالخا وي خاصل دي وسط كايو زليلوم يحلفوها مالتيو سلازي نسخا وي نسخي اتكبحال زقبا وي اتكتبلون كتزاربون دريخا زلخا عبر اسخا تقريبلو كمي جيركا تبصو كمي جيركا توصو كمي جيركا تقرب نفسه بيتا قداسي تايو هجي نابنت اخيبا يخون وي ناي سراح زخونه قاطامي يخون وي مسمع حازوت كاتخون قلمله عبر اسخالو كتزارب ختبلكن اي تطعو كبلي كالون وي حدا غزي نسب امونغو خدكلفو ما يدلن ديغن وقيد ما conversation بفلا يبزلنا جزء بحيلي درجات السب ولا تم عبيت بوليتيكيا ترايوم بزعنا كوميونيكيشن تمرتز وهابومن ترينينز وهابومن بحيلي تي نايلومي كوميونيكيشن ناخذ زمت تسلم بفلا استفل عليه حبرة السب كتزارب كلها مزيت فلطم سوات كترهب كلها كل جزء نمسلكا نسخاي خدك على زلكا ما نمزبكا سب كلي كونان سلازي كساب سباتنا عتزارب نعي تزاربي انتهي رؤيتو خزبلو خنت تتصبيغي منالبات سبات عدل كيبوخا يقولوا تتقدر دما عدل زي محاب تراي ايكونن نسخا كتزارب زي تدلي كتزارب زي تخيل دخوم ويكا كونفيدنس زي بالكا غيروم يمزوستوها يا كمان نيتوركينج ايفنت اندر خيتكا مستفل على سبات تراخيتكا نيتورك تقبري خيتكا كتزاربن كونفرسيشن كتقبر انت زي جميركا من مخان كاي فلطونيم تاي بقعد كم زلك او ناي فلطونيم ذاتس ات تزق باكا عدلات تكترخ بس باكا زنبره صقاتاتن كونكشنن ايتربونيها سلازي تا مستير انتايا you have to learn to put yourself out there and say what you want to say otherwise it won't happen for you مالتيو تا مستير وي تا حق تفلط زلكا وي كتفلط يا زلكي نسخي وي نسخه حفيلكا ابتات قبعكا بوتا نمسلكا نتكتبلو دلخان كتبلو لك اخيبان دار خوينو ريتون عاد كجلص عليك تزي جلصكا زي تفلت اكتيف كم زي كون كا تحبر بفلاي ابناي سرح عالمينا نزارب زلنا زي سرح عالم زغبا تفلطو ريتوتا زي تحتت انجيجمنت زي تم دحر خوينكا تساتفو انت زي بلكا باسيف سب زي قدس كفدس تراي زهو سب كوينكا غتسمعو سلازي يس كل تزربا عجوجو مبالا يدلني جن زقباك حتون ازقباك علالن زربان كتأتو جن كتكل علىك من مخانك خدجلص علىك تزي تزاريكا زفلطو خسبات كلو يكونن
that's why ምግባር ጥራይ ስራሕ ጥራይ እኹል ኣይኮነን ዘረባ ኮሚኒኬሽን እውን ብጣዕሚ ኣገዳሲ ብፍላይ ንላዕሊ ገጽካ ክድይብ ትደሊ እንድሕር ኮንካ ኣብዚ ኮርፖሬት ወርልድ ዝበሃል እዛ ቀዳመይቲ ናሪና number 2 overthinking እንታይ እዚ ኸ ሌላ ዓቕምኻ ካብ ዓቕምኻ ንላዕሊ ካብ ዓቕምኻ ንላዕሊ ምሕሳብ ማለት እዩ እንታይ እዚ maybe you think a million different things to say but ending up actually saying nothing of all እንታይ ማለት እዩ ኣብ ርእስኻ ወይ ኣብ ርእስኺ እቶም ሰባት ክዛረቡ ከለዉ ወይ ተኣኺባ እናተኻየደ ከሎሲ መዓት ነገራት እዚኣ ዶ ክብል ከምዚኣ ክብል ከምዚ ክገብር እዚ ክብል ከምዚኣ ዶ ከምዚኣ እንተኢሎም ከምዚ ክብሉ እዮም ክትብል መዓት ነገራት ፕሮሰስ ትገብር ኣለኻ ኣብ ርእስኻ እቲ ሓቂ ግን ሓንቲ ካብኣተን እውን ከተውፅኣ ኣይትኽእልን ኢኻ ኣይትኽእልን ኢኺ ስለዚ እዚ ጽቡቕን ሕማቕን ጎኒ ኣለዎ yes overthinking ምግባር ምሕሳብ እንታይ ክዛረብ ከመይ ገይረ ክዛረብ ኢልካ ምሕሳብ ልቦናን ጽቡቕ ነገርን እዩ ምክንያቱ ቅድሚ ምዝራብካ ክልተ ግዜ ሕሰብ ስለንብል እንታይ ማለት እዩ ግን እዚ ሙሉ መዓልቲ ክትሓስብ ወዓል ማለት ኣይኮነን ምክንያቱ ኣብ ርእስኻ ጥራይ ኣብ ሓሳባት ቢዝ እንተለኻ ሓደ እንታይ ይዝረብ ኣሎ ክሰምዕኒ ኢኻ ካልኣይ ዝግባኣካ ኣክቲቪቲ ወይ ፓርቲሲፔሽን ናትካ ክጎድል እዩ ሳልሳይ ድማ ሰባት ከንታይ ክብሉ እዮም ትሰምዖም ዲኻ ደለኻ ርእይቶ ኣለካ ድዩ እንታይ ኣለካ ኣይፈልጡን እዮም ምክንያቱ እስኻ ኣብ ውሽጢ ዓለምካ ንስኺ ኣብ ናይ በይንኺ ዓለም ኢኺ ዘለኺ ስለዚ ነቶም ሰባት ካልእ ምልክት እዩ ዝቦም እዚ ስለዚ ክንጥንቀቕ ክንክእል ኣለና ክንሓስብን ክንምርምርን ከነስተውዕልን ኣለና ግን ቢዛው እንድሕር ኮይና ምስ ነፍስና ክንዕልል ዝካየድ ዘሎ ነገራት ክሓልፈና እዩ እቶም ሰባት ድማ እንታይ ክስምዖም እዩ in your head you might be preparing questions or suggestions but the people won't know this and think you're shy or don't want to socialize with them ንስኻ ዝተፈላለዩ ሓሳባት ከተውርድን ከተደይብን ከለኺ እቲ ሰብ ግን ዋዚ ሰብ እዚ ምሳይ ክዛረብ ኣይደልን ድዩ ወይ ርእይቶ ድየብሉን ተገዳስነት ድየብሉ ኣብ ካልእ ሓሳባት ዲኣስጊሉ ዘሎ እዮም ክብሉ ስለዚ ምሳቶም ብግል እንድሕር ኮንካ ትዕልል ዘለኻ ወይ ኣብ ንእሽተይ ግሩፕ ተኮይኑ ምሳና ክዕልል ኣይደለየን ኣሎ ሓፋር እዩ ኮንፊደንስ የብሉን ርእይቶ የብሉን ክብሉካ እዮም ኣብ ኣኼባ ተኮይኑካ ኣብ ካልእ ሓሳባት ወፊሩሎ ክብሉካ እዮም እታ ምኽሪ ሕጂ እንታይ እያ speak out your thoughts even when they are not perfect እታ ምኽሪ ክትገብራ ዘለካ ክትገብርያ ዘለኪ ኣብ ርእስኺ ዘሎ ሓሳባት ክልተ ሰለስተ ግዜ ምስ ሓሰብ ኩሉ ይኣክል ኣውፅዮ ናይ ግድን ኣይኮነን ፐርፌክት እቲ ኣገባብ እቲ ቃላት ኩሉ ነገር ምሩፅ ክኸውን ነዚ ክትሓስብ ክንደይ ነገራት እዩ ዝሓልፈካ ናቹራል ኮንቨርሴሽን ድማ ፐርፌክት ክኸውን የብሉን ባህርያዊ ክኸውን ኣሎ ንቡር ኖርማል ጌጋታት ንኣሽቱ ክህሉ ይኽእሉ እዮም ኦኬ ኣብ ቋንቋ ድያ ኣብ ገለ ጉድለት ክህሉ ይኽእል እዩ ብፍላይ ብቋንቋ ዴኻ እንተዘይኮይኑ ማለት እዩ ስለዚ ኣብ ርእስኻ ክትሓስብ ኣለካ የግዳስ ክትዛረብ ድማ ኣለካ ምክንያቱ ምስ ርእስኻ ጥራይ ዕላል ተኣቲኻ ካልእ ዓይነት ምልክት እዩ ዝህብ እዚ ድማ ሰባት ሸለል ከም ዝብሉኻን ምሳኻ ክዕልሉ ከም ዘይደልዩን ምሳ ኣብ ልዕሊኻ ተገዳስነት ከጉድሉን ክደፋፍኦም ይኽእል እዩ number 3 ቁጥር 3 ክልተሪና ኣለና ታሳሰይቲ you try way too much እዚኣ ድማ ገለ ሰባት እንታይ ኣለዉ ሰባት ሸለል ክብልዎም ወይ ተገዳስነት ኣብኦም ከጉድሉ ኣይደልዩን እዮም ሰባት ክግደስሎም ካብ መጠን ንላዕሊ ዘገድሶም ስለዚ ብገለ ይኹን ኣጋጣሚ ሰባት ተገዳስነት ኣብ ልዕሊኦም ከውርዱ ተገዳስነት ካብኦም ምስ ኣለይዎ ፓኒክ ይሕዞም ከምዚ ፈጥፈጥ ፍርሂ ይሕዞም ወይ ከዓ ከምዚ በቃ ሰብ ኢግኖር ክገብሮም ወይ ቁርብትለይ ኣቓልቦ እንተደይሂብዎም ብጣዕሚ ፍርሂ ይስምዖም ከምዚ ዝተፀልኡን ዝተደርበዩን ኮይኑ ይስምዖም እሞ ካብ ዓቐ ንላዕሊ ተገዳስነት ናይ ሰብ ናብ ምስሓብ ላዕልን ታሕትን ይብሉ that's not good ምክንያቱ ሰባት ንዓኻ ኣቓልቦ ክቡኻ ንዓኺ ኣቓልቦ ክቡኺ ይኽእሉ እዮም እቲ ኣገዳሲ ግን ሓደ ግዜ ካልእ ነገራት እውን ናቃልቦ ናቶም ክስዕቦም ይኽእል እዩ እዚ ኸ ኖርማል እዩ ኩሉ ግዜ ይኮኑ ንዓኻ ኣቓልቦ ክቡኻ ወይ ንዓኺ ኣብ ግሩፕ ተለኻ ንኻልኦት እውን ኣቓልቦ ክቡ እዮም ስለዚ ከምኡ ምስ ጎደለካ ኮንፊደንስካ ክጠፊ የብሉን ምሳኻ ፀኒሖም ገዲፎም ካበይንኻ ክትተርፍ ትኽእል ኢኻ it's okay be okay with that confidence ክልወና ክኽእል ኣሎ ሰባት ኣለዉ ምሳና ፅቡቕ እንተዘየለዎ we are good ስለዚ እዚኣቶም ተገዲፎምካ you're fine there ምስ ካልኦት ቀሲድካ ትኸይድ ኩሎም ገዲፎምካ እንተሎ በይንኻ ተጠውቲልካ it's okay ንሓፂር ግዜ then you reach out to others ስለዚ ገለ ሰባት ነዚ ከምዚ ንኸየጋጥሙ ኣብ ዘየድሊ ሓሸውየ ወይ ኣብ ዘየድሊ ኣክሽን ወይ ከዓ ፊልም ምስራሕ ይጅምሩ ማለት እዩ
እንታይ ይገብሩ ሕጂ they try to be the funniest, the most entertainer, or the one with the most interesting story. ስለዚ ሰባት ኣድህቦ ናይ ሰባት ናብኦም ንምምላስ ካብ መጠን ንላዕሊ ከምዚ በቃ ከስሕቁ ገለ ይፍትኑ ታሪክ ገለ ፅንፅዋያት ከምፁ ይስዕሩ ምሻለካ እጅ ተሰብካ እንታይ ኮይኑ ሰብ እዚ ይኽብለካ ምክንያቱ ሲ ኖርማሊ እዩ ሓንሳብ ሰባት ኣቓልቦ ንዓኻ ገዲፎም ንካልእ ክብዎ ይኽእሉ እዮም ካሊእ ከጋጥም ይኽእል ኢትስ ኦኬይ ውድድር ኣይኮነን እዚ ኮንቨርሴሽን እዩ ናቹራል ክኸውን ኣለዎ እንታይ እዩ ግን ከምዚ ምስ ኣጋጠመ ግድ ናባይ ምለስ ወይ ኢልካ ኣብ መንጎ እናኮለፍካ ክትኣቱ ኣይግባእን ርግእ ክትብል ኣለካ ኢትስ ኦኬይ ስለዚ እንታይ ይገብር እዚ ኩሉ ግዜ ይኮኑን ሰባት ካባኻ ዝበለፀ ነገር ክፅበዩ ኖርማል ነገር እዮም ክፅበዩ ስለዚ ኦቨር ኣክት ክትገብር የብልካን ነገራት ነቲ ኣቓልቦ ናይ ሰባት ንምስሓብ ኢልካ ብሓይሊ ክትመልሶ ኢልካ ፃዕሪ ምግባር መሊሱ ነቲ ሰብ ካባኻ እዩ ፑሽ ትገብሮ ካልእ ድማ ኢንፋክት trying to stand out actually pushes people away as we often prefer genuine people እቲ ዘይንስኻ መሲልካ ካልእ ነገራት ክትከውን ካልእ ነገር ክትገብር ኣዝዩኻ ፍሉይ ሰብ ክትገውን ሓድሽ ፅንፅዋያት ክትፈጥር ምፍታንዚ ንሰባት ኦኬ ዘይምስልኻ ስለትገብር ዘለኻ ዝፈልጡካ እንተኮይኖም ወይ ከዓ ይፍለጥ እዩ ሰብ ጀንዊን ካብ ልቡ ኖርማል ኮይኑ ዝገብር ዘሎን ኣክት ዝገብር ዘሎን ሰብሲ ይልለ እዩ ስለዚ ኣክት ዝገብር ከም ዘለካ ሰብ እንተለልዩካ ምሳኻ ብዙሕ ግዜ ከጥፍእ ምሳኻ ዝምድና ንክፈጥር ደስ ኣይብሎን እዩ ምክንያቱ እዚ ባህሪ እዚ ንሰባት ዝነፅቅ ስለዝኮነ ብመሰረቱ ስለዚ ኩሉ ግዜ ከም ነፍስኻ ምሰል የስ ዋላ ኮንፊደንስ ተጎዲልካ ቁሩብ ትብዓት ወስኸሉ ዕሙቕ ኣቢልካ ተንፊስካ ብፍላይ ኣብ ናይ ስራሕ ኢንቫይሮንመንት ናይ ኔትወርኪንግ ናይ ምስ ካልኦት ምርኻብ ግዜ እንድሕር ኮይኑ ሓቦ ጌርካ ወላ ፅቡቅ ከይተሰማዓካ ሕፍረት እናተሰማዓካ ስንኻ ነክስ ኣቢልካ go out and connect with people, talk to people. ንሰባት ምርኻብን ምዕላልን ኣገዳሲ ወላ ምቹእነት ከይተሰማዓካ ከሎ ምክንያቱ ምስ ግዜ እዩ ከምኡ ዝስማዓካ number 4 trying to be cool cool ምዃን ፅቡቅ እንድዩ ሓደ ግዜ ግን እዚ ብጣዕሚ ኩል ዓይነት ሰብ በቃ ምሻለካ ሰባት ናባኻ ክመፁ ኩል ማለት እንታይ ማለት እዩ ንስኻ ኩርዕር ኢልካሲ ሰባት መፅኦም ሄይ ከመይ ኣለኻ ድሓን ኣለኻ ኢሎም ንስኻ ክቀርቡኻን ክዕልሉኻን ምድላይ ማለት እዩ ኩል ቃል ኣይኮነን ኣብዚ ሶ ሓደ ግዜ እንታይ ንመርፅ ኩል ኮይና ንሕና በኣከዳድናና በታሽሙና ኩርስና ሒዝና በቃ ገለ ሒዝና ሰባት መፅኦም ሄይ መን ከመይ ኣለኻ ድሓን ኣለኻ ከምዚ ከመይ እዩ ገለገለ ኢሎም ክዕልሉና እንደሊ ገለገለ ሰባት ግን እቲ ናትካ ባህሪ ከምኡ ኩል ኮይንካ እሊ ምባልካ ኣይትቕረቡን ኮይኑ ክስምዖም ይኽእል ካልኣይ ድማ ቱ ኩል ከምዚ ብጣዕሚ ኩል ክትከውን ተፈቲንካ ምናልባት ምሳኻ ኣነ ማሽ ክገብር ኣይክእልን እዮም ሰብ እዚ ዝብል ነገር እውን ክስምዖም ስለዝኽእል ኩሉ ግዜ ታብልሓት ሰባት ንዓይ መፅኦም ክዕልሉን ኣለዉ ኣይኮናን ክንብል ዘለና ኩሉ ግዜ ትሕት ኢልና ኣነ ከይደ ክረክብ ኣለኒ ኣነ ከይደ ሰላም ክብል ኣለኒ ክዕልል ኣለኒ ክንብል ኣለና ውድድር ኣይኮነን እዚ ሰባት መፅኦም ሰላምታ ኢሎምካ ፋይን ዳትስ ፐርፌክት ተዘየለ ግን ኩሉ ግዜ ኣነ እውን ከይደ ክረክብ ኣነ እውን ከይደ ሰላም ክብል ክንብል ክንክእል ኣለና ምክንያቱ ኣብ ውድድርን መን እዩ ዝለዓለ መን እዩ ዝሓየለ ኣይኮነን እዚ ኩሉ ጥበብ እዩ ብጥበብ ድማ ምኻድ እዩ so it is you sitting back and look as confident and interesting as possible and expect others to come so ካልኦት ክመፁካ ካብ ምፅባይ በንፃሩ ናብኦም ስኻ ክትከይድ ኣለካ ምክንያቱ እዚ ኮፍ ኢልካ ምፅባይ ንዖም እንታይ ዝመስሎም in their mind you are too cool to socialize and have fun and make them feel uncomfortable and awkward around you so እቲ ስኻ ከምኡ ምዃንካ ንዖም እንታይ መስሎም እዚ ቁሩብ ምዝስ ምቹእነት ኣይስምዓንን እዩ ምክንያቱ ምናልባት ኣገባብ ኣተዓላልሉ ይክእሎን እየ ምናልባት ልዕሊ ለቨል ናተይ ክኸውን ይኽእል እዩ ዝተፈላለየ ነገራት ስእልታት ንክገብሩ ዕድል ትቦም ኣለኻ ትሕት ክትብልካ ትሕት ኢልካ ክትቀርቦም ከለካ ሰባት ንሳቶም እውን ንክቀርቡኻ ሞር ዕድል ትቦም ስለዚ ካብ ኩል ምዃን be nice friendly and welcoming ስለዚ ትሕት ዝበለ ኣዝዩ ሰሓቢ ንሰብ ምቕልል ዝበለ ከምኡ ድማ ዌልካሚንግ ሰባት ንክመፁካ ዘተባብዕ እምበር ፑሽ ትገብር መንደቕ ዝፈጥር ሰብ ክትከውን የብልካ and make it for the others easier to come around and to have a good chat with you ስለዚ እቶም ሰባት ናባኻ ንክመፁ ቅልል ክብሎም ክኽእል ኣሎ መንደቕ ክትፈጥር የብልካን ሰባት ናባኻ ንክመፁ ዓቐበት ዝኾኖም ኩነታት ክፍጠር የብሉን እታ ናይ መወዳእታ ድማ too negative ሰባት ኢግኖር ዝገብሩካ ንገለገለ ሰባት ኢግኖር ትገብሮም
ኔጋቲቭ እንድሕር ኮይኖም ካብ መጠን ንላዕሊ ኣሉታዊ ኣተሓሳስባን ዕላልን እንተለዎም negative and pessimism are the things most people often try to avoid as they are contagious ሓደ ኣሉታዊ ኣተሓሳስባን ተስፋ ቆረፅ ዝኾነ ኣተሓሳስባን ዘለዎ ሰብ ዝበዝሐ ሰብ ካብኡ ክርሕቕ እዩ ዝደሊ ምክንያቱ እዚ ኣሉታዊ ኣተሓሳስባ ተስፋ ቆረፅ ኣተሓሳስባ ዝላገብ እውን ስለ ዝኾነ ሓደ ሰብ ኩሉ ግዜ ተስፋ ዝቆርፅን ዘማርርን እንድሕር ኮይኑ ይፀልወካ እዩ ንዓኻ በንፃሩ ዋላ ሓንቲ ዘይብሉ ከሎ ዝሕጎስ ሰብ ንዓኻ ዋላ ስትረስ ከለኻ ናብ መሓጎስ እዩ ዝወስደካ that's why ሰባት እንተ ዕድል ተዋሂቦም በዚ ዘማርር በዚ ድማ ሕጉስ ኩሎም ናብቲ ሕጉስ እዮም ክኸዱ ዝደሊ ኢንፋክት ናብቲ ሕጉስ ክኸዱ ይደልዩ ጥራይ ዘይኮነስ ንስኻ ክትመፅእ እውን ኣይደልዩን እዮም ኣብኡ እዚኣ ክተሰብዕሉ ኣለኩም ኣመነ ኣሉታዊ ሰብ ንነፍሱ ጥራይ ዘይኮነስ ንከባቢኡ እውን ይብክል እዩ ስለዚ እንታይ ይብላ ኣለኹ ኣብ ከባቢኹም ዘለዉ ኣሉታውያን ሰባት እለይዎም ጥራይ ኣይኮንኩን ዝብል ዘሎ ነፍስና ንፈትሽ ንሕና እውን ከምኡ ከይንኸውን እሞ ኣብቲ ከባቢና ዘይፅቡቕ ባህሪ ወይ ዘይፅቡቕ ነገር ንፈጥር ከይንህሉ without realizing it if you are a constant source of negativity blaming or complaining it could be that the reason people ignore you and meet up without you ከይተረዳእካ እውን ክኸውን ይኽእል ወይ ብዘይምስትውዓል ክኸውን ይኽእል ኩሉ ግዜ ዕላልካ ናብ ምምራርን ናብ ተስፋ ቁርፀትን ፀገማትካን ነቐፌታታትን ዝኸረ እንድሕሪ ኮይኑ መብዛሕትኦም ሰባት ኣወንታዊ ዕላላት ወይ ካብ ነቐፌታን ምምራርን ዝወፅእ ዕላል እዮም ዝደልዩ ምክንያቱ መንፈሶም ዘልዕለሎም እምበር ዝደቕሶም ዘጨንቆም ኣይደልዩን እዮም ስለዚ ደው ኢልካ ከምኡ እንድሕር ኮይንካ ትዕሎም ከምዘይረኣዩ ይኾኑ ከምኡ እውን ዋላ ንዓኻ እናፈለጡ ከለዉ ንዓኻ ብኣኻ ገይሮም ንዓርክኻ ጥዑይ ሰብ እንድሕር ተላልዮም ንዓኻ ገዲፎም ምስ ዓርክኻ ወይ ንዓኺ ገዲፎም ምስ መሓዛኺ ክራኸቡ ይመርፁ ምክንያቱ ዋላ ንስኽ ንዓኺ ዝያዳ ፍለጡ ንስኽ እንድሕር ስትረስ ትፈጥሪ ኮይንኪ ወይ ንስኻ ኩሉ ግዜ ምንጭ ናይ ስትረስ እንድሕር ኮይንካ ወይ ናይዚ ኔጋቲቪቲ እንድሕር ኮይንካ ምስቲ ፖዚቲቭ ሰብ ክኾኑ እዮም ዝደልዩ ተሓቂ ድማ the truth is most people want to spend time with positive ones and have fun ዝበዝሐ ሰብ ምስ ሰብ ክራኸብ ከሎ ክዘናጋዕ ክሕጎስ ኣሉታዊ ኣተሓሳስባ ሞራሉ ሓፍ ክብል እምበር በንፃሩ ክሓስብ ኣይደልን እዩ ንስኻ ኩሉ ግዜ መፂኻ ምምራር እንድሕር ኮይኑ ናትካ ሙድን ናይ ካልኦት ሙድን ተበላሹ ስለ ዘለኻ ኩሉ ግዜ ሰባት ኢንጆይ ክገብርዎ ኣይክእሉን እዮም እዚአን ሓሙሽተ ዝረኣናየን ብምልአን ክንኣልየን ስለ ንኽእል ምስትውዓል ጥራይ ዘድልየና ኩሉ ግዜ ነፍስና ቼክ እናገበርና እንተር ከድና ንኻልኦት ኣይንብድልን ነፍስና እውን ሕማቕ ኣይነምፅን ብመንፅሩ ድማ ኣብ ከባቢና ኩሉ ግዜ ሓጎስ ኣሰኒዩና ክኸይድ ንኻልኦት ድማ ምንጭ ናይ ሓጎሶም ክንከውን ንኽእል ይብል ማለት እዩ እቶም ንመጀመርያ ኣብዚ ቻነል ጂ ድራር ዝመፃኹም ሽመይ ጆርጆ ድራር ይበሃል እንኳ ደሓን መፃኹም እዚ ቻነል እዚ ነተሓሳስባና ክዕብየና ዝኽእል ብዙሕ ዓይነት ትሕዝቶ ኣለዎ ኣብ ኩሉ ፅላትና ሂወት ድማ ይትንክፍ እዩ ስለዚ ኣትይኹም ተመሃረሉ ዕበይሉ ከምኡ እውን ኣብ ፋይናንስ ኣብ ቁጠባ ዘተኮረ ፕራይቬት ክላስስ ኣብዚ ድራር ሂወት ክትረኽቡ ትኽእሉ ኣብቲ ዌብሳይተይ ተው ኣብ ታሕቲ እውን ኣብ ሊንክ ኣለኩም እቶም ወትሩ እቶም ትመሃሩን ተዓብዩን ዘለኹም እዛ ቪድዮ ናይ ሎሚ እውን ደስ ኢላትኩም ወይ ንስኹም ትውስኹላ ዝኾነ ዝጎደላ ነገር እንተሎ ናትኩም ተመክሮ ኣብ ኮሜንት ክፅበየኩም እየ ከም ወትሩ ፀሓፊ ኢኹም ኮሜንት ናትኩም ንዓይ እውን ሞራል ህበኒ ንኻልኦት እውን ከምኡ እዛ ቪድዮ ንኻልእ ሰብ ትጠቕመ እንተኮይና ከዓ ሼር ክትገብርዋ ትኽእሉ ከምኡ ድማ ላይክ እንድሕር ጌርኩም እውን ናብ ዝበፅሐ ሰብ ክትበፅሕ ዕድል ኣለዋ እናበልኩ ናይ ሎሚ ቪድዮ ኣብ ዝወድየ ኣለኹ ድሓን ኩኑ ኣብ ካልእ ክሳብ ምራኸብ ድሓን ቀኒ እዩ ቻው